ማኬ፣ እንታይ ይበሃል እዚ? ሓሞት ዓጋዜን ኢልካ ዘረባ ኣሎ። እቲ ካልእስ ዝኾነ ምኾነ። ሓሞት ዓጋዜን ግን ዋይ፣ ዛንጎሪማ መስፍን ከ ካበይ ከምፅኦ? ወይ ጉድ፣ ሓሞት ዓጋዜን ደኣ እሞ ብቐሊል ዶ ርከብ እዩ? ኣምና፣ ኣምና፣ ምስ ዓጋዜን ተዕልል ኣለኻ፣ ምስ ዓጋዜን። እንታይ ዓጋዜን? ያ ኣምና፣ በይንኻ ትዛረብ ኣለኻ። ኣነ በይነይ ተዛሪበ? ኣነስ በይነይ ተዛሪበ? እወ፣ ኣምና፣ ሓሞት ዓጋዜን ዶ ሓሞት ሓሪሽ ክትብል ጸኒሕካ? ኤህ፣ ሓሪሽ ይውጋዕኺ። ናይ ምንታይ ሓሪሽ? ሓሪሽ ትብል ቃል ሰሚዕክለይ? ስማዕ እንዳ ኣምና፣ ሓሪሽ ደኣ እንታይ ክገብር እዩ ናብዚ ክመጽእ? ንዓኣ ድዩ ክወግኣ ክመጽእ? እንታይ? ወላ ንዓኻ ሓሪሽ ሓሲባትካ ትኸውን። እንታይ ፈሊጠ ኢልካኒ? ያ ኣምና ነተይቶ መግደፎ። ዓለይክ ኣላህ፣ ሓሞት ናይ ዓጋዜን እንታይ ይኾነካ? ንፉልካ ጽቡቕ ገይሩ እዩ ዘመቅሮ ኢሎም። ሱብሓነላህ። ያ ኣምና፣ ኣወለን ፉል ርኢኻ ኣለኻ፣ ብዳኽዋ፣ ጅብና፣ ከሙን፣ ካስባራ፣ ብዙ ይጽብቕ። መላኪን ሓሞት ናይ ዓጋዜን ኣወል መራ ሰምዓ ኣለኹ እዚኣ። ኣምና፣ ሓሞት ከዓ እኳ እሞ መሪር፣ መሪር እኳ እዩ፣ መሪር እኳ እዩ። ሓሞት ደኣ እሞ ናብቲ ፉል ተኣቲኻ ኣላ ሓሞት ዓጋዜን ደኣ እቶም ዓማዊል ከመይ እዮም ክብሉ? ፍቕሪ መዓት እኳ እዩ። ኣበይ እሞ፣ ኣበይ እሞ ተዝርከብ እቲ ሓሞት ዓጋዜን ተዝፍትነካ? መልሓስካ ድያ ከምዚ ኢላ ኢላ ዘልዘል ክትብል ዋላ ንውሽጢ ተጠቕሊላ ክትብልሲ ምረኣኽዋ ነይረ። ሄይ፣ ኣነኸ ዕኝዕ፣ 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 ስቕ ኢለ ዘጥዕመልካ። ንስኻ ደኣ ከምዚ ነንጭዋ መፈተኒ ዝገብርዋ መፈተኒ ናይዚ ገዛ ስለ ዝኾንካ ትጥዕሞ ዶ? ደሓር ሽዑ ውጽኢቱ ርኢና ንዓማዊልና ወይ ንቕርበሎም ወይ ኸኣ ንገድፎም። ኣነ ኸኣ እምቢ፣ እምቢ፣ እምቢ ጥዕም። ላምጺ እሞ ንግደፎ ዓምና። እንታይ ይኾነካ ሓሞት ዓጋዜን? ዘይትነግረና? እዋ። ንዓኻትኩም ተነጊረኩም እሞ እንታይ ርእሲ ኣለኩም ክትፈትሕዎ? ዋ። ዋ። እዚ እንታይ ድዩ? እንታይ ርእሲ ብልኩም፣ ርእሲ ብልኩም። እዚ ኸ ሓምሓም ድዩ ዓምና? እዋ፣ ሓቂ ኣሎ ተተዓምና። እዛ ዘላ ርእስና እውን ዓቕማ ትፈትሕ ምዃና ኸኣ ምእማን ኣገዳሲ እዩ ዓምና። ኣቲ ካብ ምስራሕ ፉል፣ ካብ ምፍላሕ ሻሂ፣ ካብ ብኬሪ ምሕጻብ ሓሊፍኩምሲ፣ እታ ርእስኹምስ እንታይ ክትፈትሕ፣ እንታይ ክትሕዝ? ያ ዓምና፣ ዒብ ዓለይከ ያ ኣኺ። ኣይተሰናዕቐና ያ ኣኺ። ወላ ሓንቲ ሚእታዊ እንተሓጊዝናካ፣ ካፋያ፣ ክልቲኣ። ሓንቲ ዕላል ኣላ ዓምና ከዕልለካ። ሓደ ቀዛፊ ጃልባ ንሓደ ምሁር ሒዙ ባሕሪ ይቆርጽ ነይሩ። እቲ ምሁር ድማ መጽሓፍ ከንብብ ጸኒሑ፣ ምንባቡ ኣቋሪጹ፣ "ስማዕ እስከ ቀዛፊ ጃልባ፣ ብዛዕባ ኬሚስትሪስ እንታይ ኣፍልጦ ኣለካ?" ኢሉ ይሓቶ። ንሱ ድማ፣ "ዋእ፣ ወላ ሓንቲ የለን ጎይታይ" ምስ በሎ፣ "እሞ ርብዒ ህይወትካ ጠፊኣ። ብዛዕባ ፊዚክስ ከ እንታይ ኣፍልጦ ኣለካ?" ይብሎ። "ብዛዕባ እዚ እውን ገለ ኣፍልጦ የብለይን" ምስ በሎ፣ "እሞ ፍርቂ ህይወትካ ጠፊኣ።" መሊሱ ኸኣ፣ "ብዛዕባ ባዮሎጂ ኸ እንታይ ኣፍልጦ ኣለካ?" ከኣ ብሎ መሊሱ። ሕራይ። "እዚ እውን ሰሚዐ ኣይፈልጥን እየ ጎይታ" ይብሎ ኸኣ እሱ። "ቀለም ቆጺርካ ዶ?" ኸኣ ብሎ መሊሱ ኸኣ እቲ ምሁር ማለት እዩ። "ኣይቆጸርኩን፣ በጀካ ምቕዛፍ ጃልባን ባሕርን ወላ ሓንቲ ይፈልጥን እየ" ምስ በሎ፣ "ዋእ፣ ተገርም ኢኻ። ኣብ ህይወትካ ምሉእሲ ሓንቲ ፍልጠት ሒዝካ ኢኻ ትጓዓዝ?" ብምባል ዕላሎም ኣቋሪጾም መገዶም ይቕጽሉ ነበሩ እሞ፣ ሕራይ፣ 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 ንስኻትኩም ከ ዕላልኩም ኣቋሪጽኩም፣ ሃየ ሰስራሕኩም ስርሑ። ዋ፣ ኣታ ዓምና፣ ንኣዙባ እሞ ዕላላ ወዳእያ። ዋይ፣ ኣታ ንስኻትኩም ዕላል እንድሕር ተረኺብኩም መቸም ትቐይሑ ኢኹም። ዓምና፣ ከምኡ ይበሃል። ዑስማን እዩ ዝቐይሕ፣ ንሕና ኸኣ ንጽልም። ጸለሎ። ውይ፣ ኣታ በጃኹም ሕጂ ምቕያሕን ምጽላምን ገዲፍኩም ንኣዙ እንዶ ቀጽልዋ። ኣዚተይ ጓለይ ቀጽሊ። ደሓር እብለኩም፣ ኣብ መንጎ ፍርቂ ባሕሪ ምስ በጽሑ፣ ኩነታት ኣየር ኣስተውዒሉ እቲ ቀዛፊ ጃልባ ማለት እዩ። ጎይታይ፣ ብርቱዕ ማዕበል ይመጽእ ኣሎ ይብሎ። እቲ ምሁር ሰብኣይ ከኣ ስንብድ ኢሉ፣ ዋእ፣ ከመይ ጌርካ ፈሊጥካ ብሎ ማለት እዩ። ባህርያት ባሕሪ ብኩነታት ኣየርን ምንቅስቓስ ዓሳታትን እየ ዝፈልጦ ምስ በሎ፣ ዋእ፣ እሞ ሕጂ ደኣ እንታይ ኢና ንገብሮ ይብሎ ማለት እዩ። ሓምቢስካ ትኽእል ዶ ኢሉ ኸዓ ሓቶ እቲ ቀዛፊ ጃልባ ማለት እዩ። ኣይክእልን ምስ በሎ፣ እውይ በሉ ጎይታና፣ 100 ሚእታዊት ሕጃ ህይወትኩም ዝጠፍአት በሎ ይበሃል እብለኩም። ሕራይ ጽብቕቲ ሙጹ መሲልኪ እንታይ ኣምጻእኪ? ያ ዓምና ያኺ፣ ነዚ ምትርጓም ክጠፍኣካ። ጠብዓን ኣብትን ልዕሊ ናትካ 99 ሚእታዊት ፍልጠትካ ሓንቲ ፍልጠት እንድሕር ተወሲኻታ ናትና ሪኢኻ ኣለኻ፣ ከተድሕናካ ትኽእል እያ ትብለካ ኣላ። ሰብ ኣይተንሓኸ ያኺ። ዋይ፣ ንስኺ ኣዛሚትሲ ካብ መዓዝ ኢኺ ሊቅ ዝኾንኪ? ዋይ ጉዳ! ኣንታ ሰብ ተሓሚቑሲ ዘዘርከበ እባ እዩ ዝወራዘዮ። ዋይ! ኣቱም ክንዲ ዘዕለልኩኹም። ኣብ ዓዲ ዕውራት ዶ ኮይኑ? መቸም ሚካል ተዘየላ ኣዝያ ቆርጠምጠምጠምጠምጠምጠም። ዋ፣ ንሕና ኸ ወላ ትጋገ ትህሉ እንታይ ዶ ንፈልጥ ኢና? ስቕ ኢልና ፈላጥ ኮና። ፈላጥ ናይ እንዳ ዝማው ኣቤት ርእሲ። ኣንታ ይረሓቐለይ ሓዋን። ኤኮ፣ እታ ኦሪጂናል ሊቀ ሊቃውንቲ መጺኣ ሕጂ። መጺኺ ዶ ሚካል ጓለይ? ኣይዚኣቶም እንድዮም እቲ ርእሰይ ክጋሰስዎ ጸኒሖም። ዋ። እንታይ ይኹን፣ እንታይ ኾንኩም? ዋላ ሓንቲ። ሕጂ እንታይ ትገብሩ መሲልክ? ኣብታ ባንካ በጺሐ ክመጽእ እንድየ። ካሳ ኣለዎ፣ ሕራይ ዶ? ተጠንቀቑ። يا جماعة الخير، أنا متأكد ንዓምና ሓንጣል መስፍን እዩ ገለ ኢሉ ኣረሳሲንዎ ዘሎ። እወ፣ ካብ ባዶ ተበጊሱስ ሓሞት ዓጋዜን ዶ ገለስ ኣይምበለን። ሓንጣል መስፍን ዝበሎ ሰሚዑ ካብ ምትግባር ድሕር ስለ ዘይብል ገለ ጸገም ከምጽኣሉ ይብለኩም ኣሎ። እወ፣ ኣይሰማዕኩሞን ዲኹም ዓንተወይ በይኑ ክዛረብ እንከሎ? እዚ ሃንጎሊማ መስፍን ሓሞት ዓጋዜንስ ካበይ ከምጽኦ እኳ እዩ ዝብል ነይሩ። እወ። ወላ ኣነ ሰሚዐዮ። ኣያ መስፍን ምስ ሓደ ገለ ዝመስል ሰብኣይ ኮይኖም፣ ጸላም ደርሆ ዶ ትሓይሽ ጻዕዳ ደርሆ እምበር። ንዓና ሓሞት እዩ ዘገድሰና ኢሎም ዝሰማምዑ። እዋ፣ እንታይ ይኾኖ? ሚካል፣ ሓወቦኺ ሓሞት ዓጋዜን ንፉል ጽቡቕ ኢሎምኒ ኢሉ ከምጽእ እሓስብ ኣለኹ። ኣንታ እንታይ ኢኹም ትብሉ ዘለኹም? እዚኣ መቸም ስራሕ መስፍን እንድያ። ኩሉ ግዜ ድዩ በቃ ብመስፍን ክጋገ? ዋ፣ ዓምና ደኣ ጋገ። መደምሰስ ኣብ ጅቡኡ ተዘይብሉ ስቕ ኢሉ ጋገ። يا مساح واحد، يا መደምሰስ። እንድሕር ደሊኻ ሪኢኻ ኣለኻ እንተኽኢልካ፣ ንመስፍን ካብዚ ገዛ ደምስሶ። ጽቡቕ! ኣነ ደኣ ተደልየ ሕልኮ ገይረ፣ ተደልየ ኸኣ በቲ ናይ ኣዴዳ ሞሎሉ ገይሩ ገይሩ ምሽ፣ ብኡ ገይረ ድምስስ፣ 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 ድምስስ። ጽቡቕ ጌርካ ድምስስ፣ ድምስስ፣ ድምስስ ኣብሎ። እውይ፣ ሕጂ ኩሉ ነገር ገዲፍና እንታይ ተግበርና ይሓይሽ ምባል ኣይሓይሽን? እንታይ ንግበር? እወ፣ ዓምና ንዓና ስለ ዘይሰምዓና ንመብራህቱ ምንጋር ይሓይሽ። والله كلامك صح يا ለማለም، يا ቴቴ። ንመብራህቱ ጸውዓዮ። ሕራይ። ሓሞት ድየ ተማልኣ ክብሎ? ዋ፣ ኣንታ ጸውዓዮ እምበር ሓሞት ኣምጽእ በሎ ይበልናካ። ቋሕማም። ኣነ ቋሕማም። ንስኺ ኣይሃላይ፣ ኣይዓዋን፣ ማእከለይቲ በሃም። ንዓኣ እዩ። ንዕኡ እዩ። ኩሉ ንዕኦም እዩ። ንሕና ኣብ ዘየለናሉ መጻኢኦም ብመድሕን ህይወት ነውሕስ። ደሓን ዶ ውዒልካ ሓንጣል? ከመይ ውዒልካ መብራህቱ? ደሓን ዲኻ ደኣ ስራሕ ምስ ኣተኻ ደውለለይ ኢልካኒ? ደሓን እየ። እንተኾነ ግን ሰራሕተኛታትካ ብኣኻ ተሻቒሎም። ዋይ! ኣታ መብራህቱ፣ እዚኦም ደኣ እንታይ ዘሻቕል ረኺቦም ብኣይ ክሻቐሉ? ሰሓቕ እሞ ጽንሓልካ፣ ሓንጣል ክሓተካ። ሓሞት ዓጋዜንስ ንምንታይ ኢኻ ደሊኻዮ? ዋይ! ኣንታ መብራህቱ፣ እዚኣ ዶ ነጊሮምኻ እዞም እንዳ መዕቆሪ ዘይብሎም? ዋይ ተሸሽ፣ ተሸሽ! ኣንታ ስማዕ እስከ እስኻ፣ ኣነ ከም ዝዋዘ ትፈልጥ እንዲኻ፣ ክዋዘ ኢለ እኮ እየ ከምኡ ኢለ። ጸርፍን ዋዛን ምሽፋንን እሞ ጽንሓልካ፣ መስፍን ድዩ ከምኡ ኢሉካ? መስፍን? መስፍን ከምኡ ኢሉኒ እንደ ኢለ ኣነ። ኣነ ከምኡ ኢለ? ሓንጣል፣ መንፈስካ እኮ ርቡሽ እዩ ዘሎ። ገጽካ ሕማቕ እዩ ዘሎ። ትሕሱ ከም ዘለኻ ፍሉጥ እዩ። ከይሓስኻ ግን ንሱ፣ እቲ ሰብኣይ ምሽ ከምኡ ኢሉካ? መን ሰብኣይ? መን ሰብኣይ? ኖ፣ ኖ፣ ኖ። እታ ጓለይ ድያ ነጊራትካ? መን ነጊሩኒ ዘይኮነ፣ ሓቅነት ናይቲ ዘረባ እዩ ከገድሰካ ዘሎ። ባህልየይ ክትፈልጥ እንተ ደሊኻ ኸኣ፣ እቲ ንስኻ ትንዕቆ፣ ንሱ ግን ብኣኻ ዝሻቐል ተተ እዩ። ዋይ! ኣንታ ተጸናጺኑ ዶ ሰሚዕና እዚ እዝኒ ኩሮ? መስፍን እዩ ነዚ ኩሉ ዝገብር ዘሎ ሓቀይ? እንታይ መስፍን ደኣ ኣንታ መብራህቱ? ሓደ ፈላጥን ፈታሒ ሕልምን መስፍን ዘምጽኦ እምበር። እዋእ። መስፍን፣ እስከ ሓንሳብ ጽናሕ። ርኢና ኸኣ እዚ ሓሳድ። እንታይ ዝኾነ እዩ? ኣታ ድዕሉ ስኢሉ ሓደ ቆርባት ድዕሉ ባዕሉ ፍልጥ እያ። እንታይ ደኣ ንዓይ ምስ ረኣኻ መገዲ ትቐይር? ኣነ እቲ ጭርጠን ትኾርሜኒ ከምዛ ጥሕቲ ርበን ተስተኾን ይብለካ ኣለኹ ዘይረኣኹዋ መብራህቲ ሓወይ። እንታይ ኮይነ ኢለ መንገዲ ክቕይር እሞ? እንታይ ኮይነ ኢለ መንገዲ ክቕይር? ዋ እንድዒ፣ ኩነታትካ ግን ከምኡ እዩ ዝመስል። ኖ፣ ኖ፣ ዝመስለካ ደኣ በል እምበር መንገድናስ እዚኣ እያ። እንተትልካ እዚኣ እያ፣ ትኽልካ በዚኣ መንገዲ፣ በዚኣ ኢና ናብዚኣ ኢና። በል ደሓን። እወ። ኣነ ደኣ ገለ ከይተረድኣኒ በዲለ ከይከውን ኢለ እምበር። ኖ፣ ንስኻ ዶ ትብድል ኢኻ፣ ኣንታ መብሬ ዓርከይ? ንስኻ ዶ ትብድል ኢኻ? ከይድና ደኣ ሰዓት ኣኺልና ኣሎ፣ ሰዓት ሃዊኽና ኣለና። ኣራይ፣ ሰላም። እስከ በል ቀጽል። ኣንታ ሕማቕ ኣይትርከብ፣ ሕማቕ ረኺበልካ። ናይ ምንታይ ሕማቕ እንዳ? እታ ዝፈትዋ ጓለይ ሓሊመ ኢላ ለይቲ ለይቲ ትበርረልካ። ሕራይ ግርም። መጽሓፍ ስለ ተንብብን ስለ ትጽሕፍን እያ መስለኒ፣ ኣብኡ ኸኣ ዘፍርሕ ግዲ ሃልይዎ። እዚ እንታይ ኢኻ ትብሎ፣ እዚ ቦብያ ዶ ሞብያ ትብልዎ፣ እንታይ ኢኹም ትብልዎ? ፎብያ ማለትካ ድዩ? ስምካ ትረኸብ። ፎብያ ድዩ ፎሮብያስ እንታይ ፈሊጥና ኢልካና ኢኻ። ግና መዓልታዊ ሓንቲ ዓይነት ሕልሚ ትሓልምን ሃተፍተፍ ትብል። ምስኡ ኸኣ ነለካ ስቕ ኢልካ እውይ ትብል ስቕ ኢልካ። ኣንታ እንታይ ትብል ኣታ? መዓስ እዚ ጥራይ? ለይቲ ጥራይ ዘይኮነስ ቀትሪ እውን እንድሕር ደቂሳ ባሪራ፣ እታ ሕልሚ ተራእያትኒ እያ ትብለካ። ግደፉ፣ ግደፉ፣ ግደፉ ኢላ ኸኣ ትብህርር እውይ ትብል። እንታይ ድዩ እቲ ሕልሚ? ኤኮ፣ ኣነ እውን ምስ በዝሐ ከምዛ ናትካ እየ ንቕድም ሓቲተ። ሕራይ እንታይ በለትካ? ኣንታ እቲ ሕልሚ ንዓይ ምስ ነገረትኒ እውን ፎብያ ገይርኒ። እቲ ትሓልሞም እንተቐሪጽካዮም እኮ ስቕ ኢልካ ሰይጣውንቲ እኮ እዮም ዝመስሉ። ሰይጣውንቲ? ንመስፍን እዮም ዝመስሉ? ኣታ መብራህቱ እንታይ ክትረክብ? ቁሩብ በስናኖም ይመሳሰሉ ኮነ እምበር መስፍን ደኣ ምዕሩግ ሰብኣይ እዩ። ቁሩብ ኣብቲ እንዳ ስሩር ከድካ ዕርየ ኢልናዮ ኣቢና እምበር። ደሓር ንዑ ምስ ነገርክዎ። ሓንጣል፣ ብመሰረት ስምምዕና እቲ ፈላጥን ፈታሕን ሕልሚ ሕጂ ክመጽእ እዩ። እተን ገንዘብ ኣዳሊኻየን ክትከውን ተስፋ እገብር። ኣንታ ቀስ በል፣ እዛ ቆልዓ ከይትሰምዓካ። እንታይ ኢኻ ገንዘብ ድዩ ሃይማኖትካ? ገንዘብ ገንዘብ ትብል ንስኻ። ሸምጢጠ ድየ የምጽኦ ኣለኹ እየ? ሓንጣል፣ ብዘይ ገንዘብ እሞ ዝስራሕ ስራሕ የለን። እንድሕር ዘየድልየካ ኮይኑ ኣነ ደዊለ ደሓን ግደፎ ክብሎ። ኣነ ከማን እቲ ምእንታኻ ክብል ዝገደፍኮ ስራሕ ስራሕ ይገብር። ኣንታ ግደፍ እንዶ ንስኻ ኣይትደውል። ዋ፣ ፈቲኽ እንዶ ንጉስ ትምርቓ፣ ንጉሰይ እኮ ኢኻ ኮንካ ዘለኻ ንስኻ። ተመሪቕካ እኮ ኢኻ ንጉሰይ ኮንካ ዘለኻ። ፈትየ መስለካ፣ ከይፈተኹ በፍንጫ ከፍል። እንታይ ደኣ ከምኡ ኣይትብል፣ ነልካ ከማን ርኢኻ፣ ርኢኻ እንዳ ንበረ። መስፍን፣ ሓንጣል ግዜ ስለ ዘይብሉ፣ ግድን ኣብ ስርሑ ትመጾ ስለ ዝበለኒ፣ ከምቲ ናትካ ዓማዊል ገዲፈ እየ መጺአካ ዘለኹ። ሕጂ ብዙሓት ኣብ ገዛ ክርእየሎምን ክፈትሓሎምን ዝጽበዩ ስለ ዘለዉኒ፣ ግዜ ከይቀተልካ ኣብ ጉዳይና ንእቶ። ሕራይ ጽቡቕ፣ ሕራይ ጽቡቕ። ኤደን። ኣቤት ባባ። ሕራይ፣ እስኪ ሕልምኺ ንገርና። ኣነ ዝሓልሞ ደኣ ክልተ ዱልዱላት፣ እሞ ኸኣ ጸለምቲ፣ ቀላጽሞም ኣዝዩ ገዚፍ፣ ኣጽፋሮም ነዊሕ፣ የዒንቶም ደም ዝሰረበ ዝመስል፣ እሞ ኸኣ ረሳሓት ሰብኡት ነቲ ገዛና ኣፍሪሶም፣ ነቲ ብትሕቲኡ ዝጸንሐ ኣዋርቕን ካልእ ዓይነት ማዕድንን ሳንዱቕ ገይሮም ተሰኪሞም ክወስድዎ ይደልዩ እሞ፣ ኣነ ኸኣ፣ "ኣንታ ግደፉ፣ ግደፉ፣ ናይ መን ንብረት ኢልኩም ደኣ ትወስድዎ ኣለኹም?" እብሎም። ተኣምራት እኮ እዩ። ንጓለይ ከም ዝፈትዋ ፈሊጦም እኮ እዮም ዝጻወቱለይ ዘለዉ። ኣታ ወዳኢ እባ፣ ጥዕና ኣለካ ድዩ? ሓንጣል፣ እዚ ዘፍርሕ ሕልሚ ናባኻ ክግልበጥ ዲኻ ደሊኻዮ? ኣንታ ክንደይ ይኸፍእ ኣፍካ። ናይ ጓለይ እናሰንበደንስ ናባይ ከኣ ክግምጠል። እሞ ትም በል ኣስርሓኒ። ቀጽሊ ኻስ። ሽዑ ሓንቲ ካብ ወነንቱ ንስኺ ኢኺ። ካብ ድቃስኪ ምስ ተበራበርኪ ስለ ዘይትጥቀምሉ ኢና ኸኣ ንወስዶ ዘለና። ታለይ ጥራይ ኣሕልፍና ይብሉኒ እሞ ክኽልክሎም እንተደለኹ ብሓይሊ ምኽልካል እስእኖም። ሽዑ ተሌፎን ደዊለ ፖሊስ ምጽዋዕ ሓይሽ ኢለ ተሌፎን ክድውል እንተኸድኩ እቲ ለዓት ናይ ተሌፎን ካብ ኩንታል ንላዕሊ ኮይኑ ሓፍ ምባል ኣብየኒ። ዋይ ኣነ ጓለይ፣ ዋይ ኣነ ጓለይ፣ ቅድሜኺ ስጥሓኒ። ዕድሜኺ ስጥሓኒ። እሞ እቲ ናታ ቀንጢጠ ኢለ ናባኻ ከስግሮ? ኣነ ደኣ ከመይ ገይረ ክኽእሎ? ንሳ እኮ ለሚዳቶ እያ። እንታይ ደኣ ቅድሜኺ ስጥሓኒ ክትብል ጸኒሕካ ደኣ? ከምኡ ስለ ዝበሃል። ኣነ ተሓሚመ እኮ ስድራ ምልእቲ እያ ድፍን ክትብል። ንሳ ግና ንበይና እያ። ሕጂ ካልኣይቲ ግዜኻ እያ። ሳልሰይቲ እሞ ድገም። እስኺ ኸኣ ሕጽር ሕጽር ብትኽ ብትኽ ኣቢልኪ ተዛረቢ። እወ እዛ ጓለይ፣ ሳልሰይቲ ኣዋጅ እንድያ፣ ንዓይ ብትኽ ከየብለኒ፣ ብትኽ ብትኽ ኣብልዮ ተዛረቢ። ሽዑ እቲ ለዓት ናይ ተሌፎን ምልዓል ምስ ኣበየኒ፣ ብማዕዶ ኮይነ፣ "ኣንታ ግደፉ፣ ግደፉ!" እብሎም እሞ፣ ሓደ ካብኣቶም፣ "መንእሰይ፣ ጸሓይ እኮ እንዳረኣኻያ እያ ትዓርብ ዘላ። ኩሉ ግዜ ከኣ ኩሉ ነገር ኣብ ግዜ እዩ ዝኸውን። ታለይ ጥራይ ኣሕልፍና፣ ንዝጥቀሙሉ ክንህቦም ኢና" ኢሎም ኣዋርቕ ዝመልአ ሳንዱቕ ተሰኪሞሞ ክኸዱ ደልዩ እሞ፣ ኣነ ኸኣ፣ "ግደፉ! ኣንታ ግደፉ!" ምስ በልክዎም፣ ሽዑ ሓደ ካብኣቶም ወስ ስለ ዝበለኒ፣ "ኡይ!" ኢለ ባህሪረን ሰንቢደን እበራበር። እወ፣ እዛ ኡይ ትብል፣ ኩሉ ግዜ እያ ብሃተፍተፍ ትደጋግማ። እዚ ኣዝዩ ከቢድ ሕልሚ እዩ። እዋእ። ደሓን ኣብ ግዜኡ ረኺብካኒ ኣለኻ። ሰሚዕኻ ኣለኻ ሓንጣል? ክልተ ናይ ቀረባ ፈተውትኻ ሃብትኻን ውርሲ እንዳ ዓለቦኻን ክብቀሉ ደልዮም ፈውሲ ገይሮምልካ ኣለዉ። ፈሊጠ መዓስ ጠፊእኒ? እስኻ ክትነግረኒ ኢለ እምበር፣ እዚ ደኣ መዓስ ጠፊእኒ? ፈሊጥካዮም ነይርካ? እግምት። እታ ፈርዛዕ ሓፍተይን እቲ ብሰንከይ እግሪ ዝተኸለ ቀናእ በዓል ቤታን እዩ። እሞ ሕጂ እንታይ እዩ ዝግበሮ? ደሓን፣ እቲ ቀንዲ ናተይ ፍታሕ እኮ ንሱ እዩ። እንታይ ኮይኑ ኣሎ መስለካ? ምስ ስድራኻ በብሓደ ንኽትጽለሉ ኣብ ካንሸሎኻ እዮም ፈውሲ ገይሮምልካ ዘለዉ። ፈውሲ? ስቕ በል! ይብል። ድሮ እንሀልካ ብጓልካ ጀሚሩ። ካብኡ ናባኻ፣ ቀጺሉ ናብ በዓልቲ ቤትካ፣ ንኹልኹም ጨርቅኹም ዘደርቢ እዩ። ዋላ ኣነ ኩላ ስድራ ክትጽለል። እንታይ ይበሃል ኣንታ ሕጂ? እንታይ ደኣ እዩ ዝግበሮ? ወይ ኣነ ደቀይ፣ ወይ ኣነ ደቀይ፣ ወይ ኣነ፣ ወይ ኣነ ደቀይ፣ ኣስመረተይ፣ ወይ ኣስመረተይ። ምዃን ንሳ ደኣ ልዕሊ ኩንታል እንድያ። እንታይ ከይትኸውን ንዓይ በለለይ እምበር። ደሓን፣ ነዚ ምፍዋስ ኣብ ኢድና እዩ። እንታይ ትገብር መስለካ? ሕራይ። ሓደ ተባዕታይ ደርሆ። ሓደ ተባዕታይ ደርሆ። ቀይሕን ቀይሕን ጸሊምን ጸሊምን ጻዕዳን ሕብሪ ዘለዎ። ጻዕዳን ቀጠልያን። ቀጠልያ ኣለካ ድዩ? ኢሉ። ኳዕ ይበልካ፣ ኣበይ ከ ክርከብ ኢሉ? ኣታ ሰብኣይ፣ ኣነ ተባዕታይ ደርሆ እየ ዝብለካ ዘለኹ። ባንዴራ ድየ ኢለካ እየ? ኣብ ገዛ ኣትዩ ዘይሸይን። እሞ ንኸይሸይን ደኣ ብምንታይ ክንኣስሮ ኢና? ኣብ ወጋሕታ ዘይንቁ። ዘይንቁ ኸኣ? እወ፣ ዘይንቁ ዓቃል ገዚእካ ኣብ ኣፍ ደገ ገዛኻ ደምካ ከይነቐቐ ከሎ ደሙ እንቃዓዮ። ነቲ ዝፈሰሰ ደም ከይነቐጸ ከሎ ኸኣ ሰለስተ ፍንጃል ሓሞት ናይ ዓጋዜን ተፍስሰሉ። ካብዚ ዝብለካ ዘለኹ ግን ሓንቲ እኳ ክትጎድል የብላን። እዋይ፣ ሕራይ ተኣዛዚ እየ። ግናሲ እቲ ዝበልካዮ ደርሆን እቲ ሓሞት ናይ ዓጋዜንስ ካበይ ክርከብ? ሓንጣል እዚ ናባይ እንዶ ግደፎ። ኣነ እንታይ ድዩ ስራሐይ? ከምዚ ዓይነት መድሃኒታት ኩሉ ሻዕ ኣነ ስለ ዘምጻሉ ናባይ ግደፎ። ቅድሚ ክልተ ወርሒ ከማን ኣምጺኤሉ ነይረ እየ። ኣምጺኤልካ ነይረ። ኣምጺኻሉ? ወ? ኣንታ እስኻ ደንበር ሓደ ሰብ ኢኻ። ሓሞት ዓጋዜን ከይተረፈ ተምጽእ። ምዃን ንስኻ ሓማቱ ንዓጋዜን ከማን መምጻኻ። ደኣላ እሞ ጽንሓልካ። እወ፣ መስፍን ኣምጺለይ ነይሩ እዩ። ዝገርመካ ነቶም ዝኣዘዝናሎም ስድራ ውጽኢታዊ ምዃኑ ምስ ፈለጡ 10,000 ቦናስ ሂቦምና እዮም። እወ፣ ሓንጣል ኣስተባሂልካ ኣላ ዶ? እዛ ቦናስ ምድንጋር ከይትፈጥር፣ ካብቲ ተሰማማዕካሉ ብላዕሊ ምስ ተሓጎስካ ትኸፍሎ ገንዘብ ማለት እዩ። ስለዚ እዛ ቦናስ ኣብ ልብኻ ኣሕድራ። ሕጂ ግን እቲ ቀዳምነት ክኸውን ዘለዎ ብዛዕባ እቲ መድሃኒት ምርካብን ምምጽኡን እዩ። ብዛዕባ እቲ ተባዕታይ ደርሆ ንኸምኡ ኢላ ቀጺዓ ተፋሪ ሰበይቲ ስለ ዘላ ከም ዘይንቁ ትገብሮ። ወይላ ሂዳ። እዋይ ጉዳም ክእለት፣ እዋይ ጉዳም ክእለት። ግና ኩሉ ርክባ ሙሴ እያ፣ እሱ እዩ ዘምጻልካ። ብዛዕባ እቲ ሓሞት ናይ ዓጋዜን ግን ኣነ ስለ ዘምጽኦ ንፍንጃል 7500 ናቕፋ እዩ። እሞ በዚ ትብሎ ዘለኻ ዋጋ ደኣ ሰለስተ ፍንጃል ኣይበዝሕን? ሓንቲ ፍንጃል ጌርና ዘይነቃጥኖ? ከተቃጥን? ኢ ስድራ ምልእቲ ከተቃጥና ደሊኻ ዲኻ? ይትረፍ ሓንቲ ፍንጃል ከተቃጥን፣ ካብዛ ኣዚዘካ ዘለኹ ሓንቲ ሲሲ ተጉዲልካ እውን እቲ ተቐቢርልካ ዘሎ መድሃኒት ናህሪ ወሲኹ ዝገደደ ከጸልለኩም እዩ። ያ፣ ያ፣ ግደፍ፣ ግደፍ፣ ግደፍ ደኣ እዚኣ መስፍን ሓወይ፣ በጃኻ ዝገበርካ ጌርካ እዚኣ ኣምጻለይ። እወ፣ ኣነ እቲ መድሃኒት ካብ ርሑቕ ገዚኤ ስለ ዘምጽኦ፣ ምናልባሽ ኣብ ጁባይ ዘሎ ገንዘብ ከይውሕደኒ ፍርቀን ክትበኒ ኢኻ ሕጂ። እሞ ደሓን፣ እቲ ገንዘብ እኳ ሕጂ ምሳይ ኣብ ኢደይ የብለይን እንድዩ፣ ጽባሕ ካብ ባንክ ውጽኤ እቲ ዘለኒ ኣራርየ ተለቃቂሐ ክቕርበልኩም። እሞ ሕጂ ዘይትበና እንተኾንካ፣ ጽባሕ ተኾይኑ ወለድ ክህልወን እዩ። ከምኡ እንድዩ ራዕዲ። ደሓን፣ ሎምን ጽባሕን ፍልልይ የብሉን። እምበኣር መስፍን፣ ከም ቀደምካ እቲ ሓሞት ናይ ዓጋዜን ቅድም ናባይ ኣምጽኣዮ። ምስኡ ዝቃመም ፈውሲ ስለ ዘለዎ ቃሚመ ክበካ እየ። ሓንጣል ከኣ መስፍን ምስ ሃበካ ገንዘብካ ትኸፍል። ገንዘብ ከይከፈልካ ግን መድሃኒት ኣይክወሃበካን እዩ። ሕራይ፣ ሕራይ፣ ጽቡቕ ደሓን። ብዛዕባ እዚ ካብ ተረዳዳእና እምበኣር ክትገብሮ ዘለካ ክነግረካ። ብዛዕባ እዚ ዝተዘራረብናሉ ምስ ዝኾነ ሰብ ከይትዛረብ። ኣይዛረብን። ሓንቲ ቃል ካብ ኣፍካ ተወጽያ ደመ ነፍሰይ ስለ ዝነግረኒ፣ ደመ ነፍሰይ ምስ ነገረኒ ኸኣ እንታይ ከም ዝገብረካ ኣነ ጥራይ እየ ዝፈልጦ። ኣይዛረብን። እንታይ ኢለ ክዛረብ? ናብ እዝኒ ጸላእተይ ክበጽሕ? ኣይዛረብን። እዚ ኣይዛረብን። እሞ በቃ ከምኣ ግበር፣ ንሕና ንከይድ። እሺ። እዋ፣ እሞ እቲ ገንዘብ ሂብካዮ? ሕጂ መጺኡ እምበር ክወስዶ። ኦ፣ ጽቡቕ። መስፍን ምስ መጸ ተቐዳዲምካ ከይትቦ። ኣነ ብሓደ ቦታ በጺሐ ክመጽእ እየ። ገለ ኣዚዝካ ኮፍ ኣቢልካ ክተዕልሎ ጽናሕ። ኣንታ እሞ። ከይትዛረብ ስለ ዝበሉኻ ዲኻ ፈሪሕካ? እንታይ ከይገብሩኻ? ኣጆኻ፣ እዚ መስፍን ዝመሃዞ ሓሶት እዩ። ደሓር ከኣ ብጥርጣረ ምስ ኣሕዋትካ፣ ኣዝማድካ፣ ፈተውትኻ ከይትበኣስ ተጠንቀቕ። በዓል መስፍን ዝበሉኻሲ ክትገብሮ ሓሲብካ? ኣንታ ብገለ እንድዩ ዘዕዝዘኒ። ብገለ እኮ እዩ ዘዕዝዘኒ ነዚ ኣእምሮይ ድፍን ዘብሎ። ኣንታ ግደፈና። እዚ ኣተሓሳስባ እዚ ካብ ኣእምሮኻ ሓግሒግካ ደርብዮ። ወናይ ሓሳባትካ ግዙእ ኮይንካ እምበር መስፍን እንታይ ሓይሊ ኣለዎ እዩ ንዓኻ ዘደንዝዝ? እንድዒ ወደይ፣ ኣነስ ንበይነይ ክንደይ ግዜ ዘይፈከርኩ ይፍክርኒ። ደሓን፣ እዚ ናባይ ግደፎ። ስምዕ እንዶ፣ እዚ ጓል ዓምና ሓሊማቶ ዝበሃል ዘሎ ሕልሚ ምሽ ከፍርሓካ? እወ፣ ከምዚ ሓንጣል ዝብሎ ዘለዎ ተደጋጋሚ ሕልሚ ዝመጸካ እንተደኣ ኮይኑ፣ ኣይኮነን ሃተፍተፍሲ ጽላለ ከማን እኮ የስዕበልካ እዩ። ህ? ከም ናተይ ጽሉል ማለት ድዩ? ዋ፣ እንታይ? ንስኻ እኮ ጽሉል ኣይኮንካን። ዋ፣ ከምኡ ዶ ኣይኮንኩም ትብሉኒ? ያኸ ንስኻ እንታይ ጽሉል ኣይኮንካን። ንስኻ خفيف يعني شوية ሓውሲ ኢኻ፣ ሓውሲ። ሓውሲ፣ ሓውሲ ደልያ ነብሲ፣ ሓውሲ ደልያ ነብሲ፣ ሓውሲ ናይዛ ልበይ ፈውሲ። ከምኡ ማለት ድዩ? ከምዚ ዓርኮልፎ ዝበልኦ ገዓት ወጋሕታ ማለት ድዩ? ስምዑኒ እንዶ፣ እንታይ ኢኸ ኣብ ሕልሚ ምህዳም ዝኣብየካ? ምህዳም ጥራይ ኣይኮነን ማለት። ኣውያት ይኣብየካ። ፈኪስ ነገር يا جماعة الخير ከቢድ ኮይኑ ይስምዓካ። ብፍላይ ድማ እንስሳ እንድሕር ጎይካ፣ እዘን ኣእጋርካ ሓፍ ምባል እየን ዝኣብያኻ። እዝግሄር ዝጸልአለ እንስሳ ንዓይ እንዶ ይጉየየኒ። ዋ፣ ኢሂ እንታይ ክትገብሮ? ሓፍ ኣቢለ ተሰኪመ ኣብዚ መሬት ስጉድ ደብሎ ግዲ። ዋ፣ ኣብ ሕልሚ ድዩ? ወላ ኣብ ጋህዲ ኸ? ዋይ፣ ክነግረኩም ኣብ ዓድና እንታይ ገይረ። ሓደ መዓልቲ ብዕራይ ሒዘ እናሓረስኩ ከለኹስ ብዕራይ ኣይከንብን። ኣምጻእ ኣቢለ በዚ ኢደይ ኣቢለ ገሲለ ተገረኮስ ጠብ ኢለ ወዲቐ። እዋ፣ ኣታ ተተ ሓወይ፣ እሞ እንስሳ ምስ እንስሳ ተባኢስኩም ደኣ መን ዓሪቑኩም? እቲ ምስኡ ተጸሚዱ ዝነበረ ብዕራይ ንሱ ተዓሪቕና። ኣላ ተተ ሓሪፍ ጽቡቕ ገበርካ። ተጻይታ ኣላ ምሽ? ከምኡ እየ ዝገብር። ሕጂ ኩሉ ገዲፍና። ብዛዕባ እዚ ጓል ሓንጣል ዝሓለመቶ ሕልምስ እንታይ ትብሉ? ተደጋጋሚ ሕልሚ ምስ ምዃኑሲ ከምዚ ገለ ከቢድ ትርጉም ዘለዎ ኮይኑ ዶ ስማዓኩም? ክገርመኩም፣ ጓል ሓወቦይ ብጀካ እዚኣ ሕልሚ እዚኣ ሓሊማ ኣይትፈልጥን እያ። ዝኾነ ሰብ ካብ ስድራና እውን ሓሊመ እንተኢልዋ፣ ሃለዋቱ ኣጥፊኡ ዝደቅስ ሰብ እዩ እኮ ዝሓልም እያ ትብለካ። ግን እኮ ዝበዝሕ ግዜ እቲ ብመዓልቲ ንሓስቦ ኢና ኣብ ሕልሚ ንሪኦ። ዋይ ቦጎግ፣ ኣነ ሕጂ ብቐትሪ ዝሓስቦሲ ብለይቲ ሓሊመ ኣይፈልጥን። ያ ቴቴ፣ እናኣከልካ፣ ያኒ እናበላዕካ ሓሊምካ ኣይትፈልጥን? ብእውነት ሓሊመ ዘይፈልጥ? እሞ ሓሊምካ ከም ዘይትፈልጥ ብኸመይ ፈሊጥካ? ዋእ፣ ንግሆ ክትስእ ከለኹ እንታይ ደኣ ጸጊበ ዘይትስእ? ክገርመኩም ከ፣ እቲ ሓሊሙ ዘይፈልጥ ሰብ እንድሕር ሓሊሙ፣ ግሁድ እዩ ሕልሙ እዩ ዝበሃል። ያ ጀማዓት ልኬር፣ ንሕና ማላ ሞባይል ተልተላ ሓሊሙ ደቂሱ ገለ ንብል። ጠብዓን ሚካል ናይ ፍልስፍና ኣጽኒዓ እያ። ሚካል፣ እዛ ጉዳይ ናይ ሕልሚ ብኸመይ ትፈትሕያ? ኣነ ብጋህዲ እምበር ኣብ ሕልሚ ኣይኣምንን እየ። ሕልሚ ክሳሲ ድማ ግዜ ኣይቀትልን እየ። ሓቅኺ ጓለይ ሚካለይ፣ ስለምንታይ ኢና ኣብ ሓቀኛ ህይወት ክንዲ ንነብርስ ኣብ ማሪት ንነብር? ሳሕ ከላም፣ ኣሕላም ኣውሃም እዩ ዝብሎ፣ እዚ ሳክት እዩ። እዛ ሳክት ሕልሚ ትበሃል ዘላ እኮ እያ ትብጥብጠና ዘላ። ንኹላህናስ ምስራሕ ከሊኣትና። ሕጂ ግን ዓምና ምስ ሕማሙ ስለ ዘይሓድር፣ ፈታሒ ሕልሚ ኣምጺእካ ይፈታሕ ወላ ሓንቲ እዩ ዘይቀስን። እዋይ ጓል ዓምና፣ ኣደንጊጻትኒ። ከይትጽለል ፈሪሀ። ዋእ፣ ኢሂ ደኣ ተኾንካ ፈሪሕካ። እቲ ንዓኣ ምምርዓው ምድላይ ኣየቋረጽካዮን ዲኻ? ዋእ፣ ኣቲ ኣይተዕፍርና እንዶ። ዋይ፣ ኣብቲ ገዝኦም ዓምና ልኢኽኒ ክኸይድ ከለኹስ፣ እንታይ ዲኺ ክትገብሪ ትጸንሕኒ ነይረ? ክትጽሕፍን ከተንብብን ጥራይ ትጸንሕኒ ነይራ። ሓቂ ኣሎ ተተ። ጓል ሓወቦይ ምስዚ ኩሉ ዋዒዓን ቀበጥበጣን መጽሓፍ ምንባብ ክትፈቱ መዓት እያ። ዋ፣ ኣነ ገሪምኒ ዘሎ ግንሲ፣ ካብ መዓስ እያ ጓል ዓምና ኣንባቢት ናይ መጽሓፍ ኮይና? ኣነስ ከምዘን ስቕ ኢለን ግዜኤን ዝቐትላ ወይ ድማ ኣብ ቀበጥበጥ ግዜኤን ዘሕልፍኦ ከምኡ ኮይና እያ ትስምዓኒ። መጽሓፍ ተንብብ እያ ኢና ንብለኪ ዘለና እምበር፣ እንታይ ዓይነት መጽሓፍ ምዃኑ እኮ ኣይፈለጥናን። ዎ፣ ኣንቲ እዚኣ ሳቤላ ድያ መሲላትክን? ኣቲ ኩለን ሓደ። ዓምና በተዓባብያ ቆልዑ ንፉዕ ኣይኮነን። ገሊኤን ናይ ሜክኣፕ፣ ገሊኤን ቀበጥበጥ፣ ውይ ጉድ ረኺቡ። ሓቅኺ ኣለኺ ለለ። ዘይተንበበት ልቢ ወለድ መጽሓፍ እዩ ዝኸውን። ማክዳ፣ ፊክሽን ከቐልል መጽሓፍ ዲኺ ጌርክዮ? ደሓን ደሓን ሚካለይ፣ ምህሮ ዘይምጽጋብ ጸገም እዩ። ሸለል በልያ ኢኺ። ሰሚዕናኪ ግራጅዌት ሓፍተይ፣ ኣቲ ሊቀ ሊቃውንቲ። ውይ፣ ኣንቲ ዓንቀር ክረአ ኣሎ፣ ኣፍኪ ዕጸውዮ። ኣነ ዓቕሚ ተማሂረ እንዴ፣ ከማኺ ግን ሰባት ኣይነኣእስን እየ ሕራይ። ማኩ ትጋገይ፣ ሜክኣፕን ትምህርትን እንታይ የራኽቦ? ሜክኣፕ ተዘውትር ምህርቲ የላን ማለትኪ ድዩ? ኣብ ክላስ በርቂ፣ ኣብ ገዛ ድማ ብቕበጥበጥ ትፍለጥ ጓል ማማ የላን? ያ ማክዳ፣ ደቂ ዓምና ያኒ ናይ ሜክኣፕን ቀበጥበጥን ሆቢ ዘለወን ምሁራት ክኾና ኣይክእላን? ደሓን ደሓን ዑስማኒኖ፣ ዝበዛሕና ደቂ ኣንስትዮ ኣብ ሕማቕ ንሕና እንተ ደኣ ወዲቕና፣ ኣብ ክንዲ ካባይ ተማሃራ ንብል፣ ከማይ ኩና ኢና ንብል። ኣበሃህላኺ? ኣበሃህላይ ደኣ ቀደም ቀው ኣቢልኪ ኣለኺ። ንስኺ ብሰንኪ ሜክኣፕ ገጽኪ ስለ ዝተባላሸወ፣ እሞ ድማ ጓል ዓምና ከማኺ ተጠቃሚት ሜክኣፕ ስለ ዝነበረት፣ ዘይምብልሻወይ ዓይንኺ ደም መሊእኪ ዘሎ። ንሱ እንድዩ። መን? ኣነ? ሓሳዊት ተንኮለኛ፣ ስልሕም፣ ተመን። ኣቲ ንስኺ ስራሕ ቆልዑ ዘይትገድፎ? ደሓን ደሓን ለሊኖ። ንሰባት ናይ ውሽጦም እንተ ደኣ ፈሊጥካዮም፣ ቀርኑ ከም ዝተዘብጠ እንስሳ ጸርጸር እዮም ዝብሉ። ሰሚዕናኪ ደይ ፈላጢት። ኣዛሚት ማቶ ደኣ እሞ ንመን ኢኺ ትዋራዘይሉ? ዋ፣ ኣቲ መን ኢኺ? ንዓኺ። ዋ፣ ኣቲ በጃኽን ስቕ በላ። ካብ ኣርእስትና ኣውጺእኽን እኮ ሃጠውቀጠው ኣእቲኽናና። ወይለይ፣ ነይርወን እዩ ኣለኹ። ኣይዋ፣ ናይ ኣብዓከይ። ኣባሓጎይ፣ ንኹሉ ነገር ኣቐዲምካ ኢኻ እትዳሎ። እወ፣ ኣቐዲምካ ምጥንቃቕ ጥበብ እዩ። ጥበብ እንታይ ማለት እዩ? ዝወደይ፣ ትማሊ ታሪኽ እያ፣ ሎሚ ድማ ዕድል እያ፣ ጽባሕ ግን ምስጢር እያ። ስለዚ ብትማሊ ተማሂርካ፣ በቲ ሎሚ ተዋሂቡካ ዘሎ ዕድል ተጠቒምካ ንጽባሕ ድሉው ምዃን ጥበብ እዩ ዝወደይ፣ ጥበብ እዩ። ጽባሕ እንታይ ከም ትወልድ ኣይንፈልጥን ኢና እሞ ንኹሉ ድልዋት ንኹን። ስሙ ግደፎ፣ ኣብ ቁም ነገርና ነእቶ። ኣቦይ ግራዝማች፣ እዚ ሕልሚ ከምዛ ጓልና ዝበለትኩም እዩ። ርኢኹም እዞም ደቀይ፣ ኩሉ እዚ ሕልሚ ነናቱ ትርጉም እዩ ዘለዎ። ሕልሚ ኸኣ ብኸምዚ መስፍን ዝገበሮ ጌጋ ኣይኮነን ዝፍታሕ። ደሓን፣ ሕጂ ናይ መስፍን እሞ ጽንሓልና፣ ናትኩም እሞ ግበሩ፣ መስፍን መዓልቲ ኣለዎ። ሕራይ ግርም፣ እዚ ሕልሚ ናይ ጓልካ ዝሓለመቶ ኸኣ በቲ ሓደ ወገን መነቓቕሒ፣ በቲ ካልእ ድማ ሕመቕኩም ዝገልጽ፣ ግን ከኣ ተመሊስኩም ክትረኽብዎ ዘይትኽእሉ ነገር ተጥፍኡ ከም ዘለኹም ዘርኢ ሕልሚ እዩ። ከመይ ማለት እዩ ኣቦይ ግራዝማች? ከመይ ይመስለካ? እቲ ሳንዱቕ ናይ ሬሳ ሳንዱቕ እዩ። ናይ ሬሳ ሳንዱቕ? እወ እዛ ጓለይ፣ ዘረባይ ስጋዕ ዝውድእ ግን ርግእ በሊ። እቲ ወርቂ ኸኣ ሬሳ እዩ። ኣንታ ሰብኣይ፣ ደንበር ይርድኣካ ኣሎ ትዛረቦ ዘለኻ? ሬሳ ካብ ገዛኻ ክወጽእ እዩ እኮ ኢኻ ትብለኒ ዘለኻ። ሓንጣል፣ ጭራ ሒዝካ ኣይትዛረብ። ርግእ በል። እዚ ሕልሚ ሓመድ ድበ ወርቂ እዩ። ወርቂ ሕውነት፣ ወርቂ ዓጽሚ፣ ወርቂ ዝምድና። እሞ ኩሉ ዘረባኹም እኮ እዩ መትሓዚ ጭራ ስኢነሉ ዘለኹ። ዓቕሊ እንዶ ግበር ሓንጣል። ቀጽሉ እስከ ኣቦይ ግራዝማች። ናይ ምንታይ ሓመድ ድበ ወርቂ እዩ? እወ እዞም ደቀይ፣ ርግእ እሞ በሉ፣ ደፋእ ኢልካ ዝገበርካዮ ነገር ኩሉ ግዜ የዕውተካ እዩ። እዚ ሕልሚ እዚ ኸኣ ጽባሕ ንግሆ ዘይትረኽብዎ፣ ዋላ ተጣዒስኩም እውን ዘይትመልስዎ፣ ሓደ ዓብን ክቡርን ነገር ተጥፍኡ ከም ዘለኹም ዝነግር በዓል ዓቢ ትርጉም ሕልሚ እዩ። እንታይ ዓይነት ትርጉም? መስተውዓልቲ ምኹኑ፣ ንድሕሪት ገጽኩም ከኣ ግልብጥ በሉ። እሞ ብድሕሬና ደኣ ብዘይካ መንደቕን ቬትሮን እንታይ ደሊ? ሓንጣል፣ ካብ ወለድኻ ምስ ኣሕዋትካ ዝወረስካዮ ቤት ኣሎ ዶ? ኣለዎ እዩ እሞ ንሱ። እቶም ኣብ ኣርባዓታት ዝተወልዱ ወለድኹም ዘውረስኹም ቤት፣ ንስኻትኩም ኣብ ዘበነ ቴክኖሎጂን ምዕባለን ትርከቡ የሕዋት፣ ግን ንደቅኹም እቲ መረባዓትን ህድሞን ከምቲ ዝተረከብኩማ እኳ ከይከውን፣ ሕብሪ መንደቑ ዝተቐላለጠ ቤት ኢኹም ከተውርስዎም ቀሪብኩም ዘለኹም። እሞ ድማ ብጽልኢ። እዋይ፣ እንታይ ደኣ እሞ ከነውርሶም ደሊኻ? እዋይ፣ ንሕና ሕልሚ ፍትሓልና ተበልናካስ ጓል መገዲ ተምጽእ። ሕጂ እውን ሕልሚ ጓልካ እየ ዝፈትሓልኩም ዘለኹ። ኩልኹም ኣሕዋት ተሓባቢርኩም ነቲ መረባዓትን ህድሞን ናብ ቪላን ፓላሶን ቀይርኩም ኣብ ክንዲ ናብ ደቂ ደቅኹም ተውርስዎም። ኣቦ፣ ኩሉ ነገር እኮ ሕውስውስ ኢሉና። እስኪ ነጽሩልና። ስምዒ እዛ ጓለይ፣ ኩሎም ወረስቲ ኣሕዋት ኣብ ነንሕድሕዶም ብጥቕምን ነብሰ ፍትወትን ክጻልኡን ክተናኾሉን ይረኣዩ ኣለዉ። ሓቅኹም ኣቦይ ግራዝማች፣ መዓስ እንዳ ሓንጣል ጥራይ። እዚ ተርእዮ እዚ ደረጃታቱ ይፈላለ ደኣ እምበር፣ ኣብ ኩለን ስድራ ቤታት ሳዕሪሩ እዩ ዝርከብ። ስድራ ቤታት እኮ መውዓሊአን ኣብ ኣብያተ ፍርዲ እዩ ኮይኑ ዘሎ። ባዕልኻ ጽዒርካ ኣብ ክንዲ ምጥራይ፣ ንፉዓት ወለዲ ብዘጥረዩልካ ሃብቲ ክትናቖት። ሓቂ ተዛሪብካ። ንሕና ካብ ወለድና ዝወረስናዮ ክንምልኣሉ ደኣ እዩ ዝግብኣና ነይሩ እምበር፣ ንደቅና ንምንታይ ኢና ኣብ ነንሕድሕዶም ዘይቅህም ጓህሪ ገዲፍናሎም ንሓልፍ ዘለና? እዚ ድማ እዩ ሓመድ ድበ ወርቂ፣ ወርቂ ሓረግ ዘርኢ። ኣሃ፣ እዚ ደኣ እሞ እቲ ምስ ደቂ ሓወቦታተይን ኣሞታተይን፣ ምስ ደቂ ሓትነታተይን ኣኮታተይን ስለምንታይ ኣብ ክንዲ ንፋቐር ብጽልኢ እንዳተተፋነና ንሓልፍ ኢለ፣ እቲ ብቐትሪ ዝሓስቦ እኳ እየ ብለይቲ ሓሊመዮ። እዚ ንጽባሕ ዘይበሃሎ ሓላፍነት ኩላትኩም ኣሓትን ኣሕዋትን እዩ። ኩሉ ርስትን ፍቕርን ቅድሚ ምድባዩ ከይድበ ክንገብሮ ዝግብኣና ሓላፍነት ኩላትና ስድራ ቤታት እዩ። ንደቅና ፍቕሪ፣ ስኒት፣ ሓልዮት፣ ምትሕግጋዝ እምበር ጽልኢ፣ ስስዐ፣ ንዓይ ይጥዓመኒ ዝብል ርስቲ ከይነውርሶም ክንጥንቀቕ እዩ ዝግብኣና። ስማዕ ባባ፣ ንዓና ንደቅኻ ንጹህ ድኽነት እምበር ረሳሕ ሃብቲ ከተውርሰና ፍቓደኛ ኣይኮንኩን። ስለዚ ጽባሕ ንግሆ ሕማቕ ኣሎ ጽቡቕ ኣሎ፣ ንስኻ ከኣ ስለ ዝኾንካ ዓቢ ገዛ ምስ ኣሕዋትካ ተራኺብካ ኢሂን ምሂን ተበሃሃል። ተዘየሎ ኣነ ካብ ሓጢኣት ናጻ ዝኾነ ባዕለይ ዘጥረኽዎ ሃብቲ እየ ዝመርጽ። ሓቃ ኣላ፣ ስምዓያ። ወይ ኣነ፣ ወይ ኣነ ሓንጣል። እዛ ዝንዕቃ ዝነበርኩ ጓለይ ክሳብ ትምዕደኒ ኮይነ፣ ፍረ ሓጢኣተይስ ገና ከይሞትኩ ብዓይነይ ርእየዮ። ደሓን ኣጆኺ እዛ ጓለይ። ኩሉ ነገር ክዕረን ክመዓራረን። ኣነ ብወገነይ ክሕግዘካ በዛ ረዛን ሕልሚ ቃል ኣቱ። ወይ፣ ግርም። ሂታ፣ እምበኣር ኣምጺኻዮ እታ ሓሞት ዓጋዜን። ናይ ምንታይ ሓሞት ዓጋዜን? ንመብሬ ስለ ዝረኣኻ ዲኻ ትብል ዘለኻ? ኣበይ ኣሎ እቲ መሻርኽትኻ ካልኣይካ? ኣታ ሓንታ እንታይ ናይ ምንታይ ኢኻ ስቕ ኢልካ ሓሚምካ ዲኻ? ናይ ምንታይ ሃተብተብ እዩ? ኣታ ያ መስፍን፣ ብዓቢኻ ክትሕሱ? ምስቲ ካልኣይካ ፈላጥ በሃሊ ኾንካ ዶ ደርሆ ዶ ሓሞት ዓጋዜን ዶ ትብሎ ኣይነበርካን? ወይ፣ ኣቲ ክንደይ ትሕስዊ ኢኺ? ንስኺ ኸኣ ከም ኣቦኺ ሓሶት ለሚድኪ? ሓሳዊት! ዋዕ! ሓሰውቲ! እዋይ ስልበጣ! መስፍን፣ እቲ ምሳኻ ኣብ መገዲ ዝረኸብክዎ መዳናገሪ ዓርክኻ ድዩ ሂቡካ ዘሎ እዚ? ኣየናይ እዚ? እወ፣ ንሱ እኮ እቲ ሓሞት ዓጋዜን እኮ። በጃኻትኩም ባ መንጊግና ነስትዮ። ንመን?